ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ብርክት ዝበሉ ሓበሬታታት ናብ ዩቱብ ምስ ዝጸዓኑ ኣቐዲሙ ወይ ድማ ኖቲፊኬሽን ንኽበጽሐኩም፣ ዜናታትና በብእዋኑ ንኽትከታተሉ ነዛ ዩቱብ ቻናል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ፈለማ ቀንዲ ነጥብታቶም። ሎሚ ፕሬዚደንት ኢሳያስ ኣፈወርቂ ብፍሉይ ከም ተመስገነን ኤርትራ ብዲፕሎማሲ ንኢትዮጵያ ምጥቃዕ ከም ዝጀመረትን ሓይልታት ምክልኻል ኤርትራ ሎሚ ዝሰርሕዎ ስርሒት ዝምልከትን ኣብ ልዕሊ ፕሬዚደንት መጥቃዕቲ ቦምብ ከም ዝተፈጸመን ዲፕሎማት ብንያም በርሀ ኣብ ዋዕላ ምኽሪ ሚኒስተራት ሕብረት ኣፍሪቃ ይሳተፍ ከም ዘሎን ሱዳን ንመንገዲ ኣየር ኬንያ ክሊ ኣየራ ከይጥቀም ክትእግዶ ምዃና ከም ዝገለጸትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሩስያ ኣብ ልዕሊ መደበራት ጸዓት ዩክሬን ተካይዶ ደብዳብ ደው ክተብሎ ተስማዕሚዓ። ቤተ መንግስቲ ክሬምሊን ሎሚ ኣብ ዘውጽኦ መግለጺ፣ ኬቭን ሞስኮ ን30 ዓመታት ኣብ ልዕሊ ትካላት ጸዓት መጥቃዕቲ ከይፍጽማ ፕሬዚደንት ኣሜሪካ ዶናልድ ትራምፕ ዘቕረቦ ሓሳብ ከም ዝተቐበሎ ኣፍሊጡ። ብዘካ እዚ ክልቲአን ሃገራት ሎሚ 19 መጋቢት ምሩኻት ኲናት ክለዋወጣ እውን ተስማዕሚዐን ኣለዋ። ፕሬዚደንት ትራምፕ ምስ ሩስያዊ መዘንኡ ቭላድሚር ፑቲን ድሕሪ ዘካየድዎ ናይ ቴሌፎን ዝርርብ እቲ ውሳነ ተወሲዱ ዘሎ። ትራምፕ ኣብ ወርሒ ጥሪ ናብ ስልጣን ካብ ዝምለስ ንደሓር ክልቲኦም መራሕቲ ንኻልኣይ ግዜ ብቴሌፎን ተራኺቦም ኣለዉ። ብኻሊእ ዜናና ድማ፣ ኬንያን ናይጀርያን ዝርከበን ሸሞንተ ሃገራት ኣፍሪቃ ዝነበረን ቀረብ መድሓኒት ኤችኣይቪ ኤድስ ይውድኣ ከም ዘለዋ ተገሊጹ። ውድብ ጥዕና ዓለም ኣብ ዘውጽኦ መግለጺ፣ እቲ ኩነታት ብሰንኪ ብመንግስቲ ኣሜሪካ ዝወሃብ ዝነበረ ደገፍ ምዃኑ ገሊጹ። ፕሬዚደንት ዶናልድ ትራምፕ እቲ ነዊሕ ዓመታት ክወሃብ ዝጸንሐ ደገፍ ምቁራጹ ሞት ናይ ኣስታት 3 ሚልዮን ሰባት ከስዕብ ከም ዝኽእል ሓላፊ ውድብ ጥዕና ዓለም WHO ዶክተር ቴድሮስ ኣድሓኖም ኣጠንቂቑ። ብኻሊእ ዜናና ድማ፣ እስራኤል ሰራዊት ኣብ ቃዛ ሰፊሕ መጥቃዕቲ የካይድ ከም ዘሎ ገሊጻ። ኣብዚ እዋን ብሓማስ ዝመሓደር ሚኒስተር ጥዕና ከም ዝበሎ፣ ልዕሊ 400 ፍልስጤማውያን ተቐቲሎም ኣለዉ። ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ኔታንያሁ፣ እስራኤል ብዝያዳ ወታደራዊ ሓይሊ ኣንጻር ሓማስ ከም ትዋሳእ ብምግላጽ፣ ሓማስ ጅሆታት ምፍታሕ ብተደጋጋሚ ምእባዩን ነቲ ተኹሲ ደው ምባል ንምንዋሕ ዝቐረበ እማመ ከም ዝነጸገ ይኸስስ። ብኻሊእ ዜናና ድማ፣ ጀርመን ንምክልኻል ተውጽኦ ባጀት ክተዕብዮ ወሲና። ባይቶ እታ ሃገር ሎሚ ኣብ ዘጽደቖ ውሳነ፣ ንጸጥታን ወታደራዊ ምክልኻልን ከምኡውን ኣብ ትሕቲ ቅርጺ ዝውዕል 500 ቢልዮን ዩሮ ክትስልዕ እያ። እቲ ስጉምቲ ብመሰረት ሓድሽ መራሒ እታ ሃገር ቻንስለር ፍሬድሪክ መርዝ ብዘቕረቦ እማመ እዩ ተወሲኑ ዘሎ። ብኻሊእ ዜናና ድማ፣ መንግስታዊ ማዕኸናት ዜና ቻይና፣ ፕሬዚደንት ኣሜሪካ ዶናልድ ትራምፕ ነዊሕ እዋን ብዛዕባ ምልካውያን ስርዓታት ዝጽብጽባ ዝነበራ ዝበለን ማዕኸናት ዜና ድምጺ ኣሜሪካ ሬድዮ ነጻ ኤስያን ዝህብኦ ዝነበራ ህዝባዊ ምወላ ንምንካይ ዝወሰደኦ ስጉምቲ ብሓጎስ ተቐቢለን። ነቐፍቲ ናይቲ ስጉምቲ ንዲሞክራሲያዊ ንቕፈት ክብሉ እኳ እንተገለጽዎ፣ መንግስታዊ ጋዜጣ ቤጂንግ ግልጋሎት ታይምስ ግን ድምጺ ኣሜሪካ ብዛዕባ ቻይና ምጽብጻብ ዘስካሕክሕ ታሪክ ከም ዘለዎ ብምውቃስ፣ ሕጂ ስርሑ ምቁራጹ ዘሐጉስ ምዃኑ የመልኪቱ። ብኻሊእ ዜናና ድማ፣ ሱዳን ንመንገዲ ኣየር ኬንያ ኣብ ቀረባ መዓልትታት ክሊ ኣየር ሱዳን ከይጥቀም ክትእግዶ ምዃና ሚኒስተር ጉዳያት ወጻኢ ሱዳን ሎሚ ንጋዜጠኛታት ኣብ ፖርት ሱዳን ሓቢሩ። ሱዳን ነዚ ስጉምቲ እዚ ዝወሰደት፣ ኬንያ ነቲ ምስ ሰራዊት ሱዳን ኣብ ኲናት ሕድሕድ ዝርከብ ዳዕመ ሰሪዕ ምእንጋዳ ምላሽ ንምሃብ እዩ። እዚ ኣብ ቀረባ እዋን ዳዕመ ሰሪዕን መሻርኽቱን ኣብ ሱዳን ጎደናዊ መንግስቲ ንምፍጣር ኣብ ናይሮቢ ቻርተር ፈሪሞም። እዚ ከምዚ ኢሉ እንከሎ፣ ሰራዊት ሱዳን ንዳዕመ ሰሪዕ ኣብ ከባቢ ብምእታው ናብ ምሉእ ምቁጽጻር ካርቱም ከም ዝተቓረበ እውን ገሊጹ። ብኻሊእ ዜናና ድማ፣ ዲፕሎማት ብንያም በርሀ ኣብ ዋዕላ ምኽሪ ሚኒስተራት ሕብረት ኣፍሪካ ተሳቲፉ። ኣብ ትሕቲ ምስጓም ኣተገባብራ ስምምዕ ምምስራት ከባቢ ነጻ ንግዲ ኣህጉር ኣፍሪቃ ምቕራብ ለውጢ ዝመጹ ስትራተጂካዊ ስጉምትታት ብዝብል ቴማ ይሳተፍ ኣሎ። ብኻሊእ ዜናና ድማ፣ ኣብ ልዕሊ ፕሬዚደንት ሓሰን ሸኽ መሓመድ ናይ ቦምብ ፈተነ ቅትለት ተፈጺሙ። ትማሊ 18 መጋቢት 2025 ኣብ ሰዓታት ቅድሚ ቀትሪ ኣብ ልዕሊ ኣህጉራዊ መዕርፎ ነፈርቲ መቓድሾ ዝጓዓዝ ዝነበረ ፕሬዚደንት ቃፍላይ ናይ ቦምብ መጥቃዕቲ ድሕሪ ምፍጻሙ፣ ህይወት ፕሬዚደንት ሓሰን ሸኽ መሓመድ ንስክላ ከም ዝደሓነ ተሓቢሩ። እቲ መጥቃዕቲ ቦምብ ፕሬዚደንት ሓሰን ሸኽ መሓመድ ናብታ ብሰራዊት እታ ሃገር ኣብ ክፍለ ሃገር ሓርሸበሌ ኣንጻር ሽበራውያን ዕጡቓት ዝካየድ ዘሎ መጥቃዕቲ ብኣካል ንምስታፍን ንምዕዛብን ኣብ ዝተንቀሳቐሰሉ እዋን እዩ ተፈጺሙ። ቤት ጽሕፈት ፕሬዚደንት ቪላ ሶማልያ ነቲ ፈተነ ቅትለት ዝኾነ መግለጺ የውጸሉን ዘሎ። ኣብዚ ሕዚ ሰዓት ኣሜሪካን ቱርክን ሕቡራት ኤምሬት ዓረብን ኢትዮጵያን ከምኡውን ግብጽን ብማእከላይ መንግስቲ ሶማልያ ቀጠልያ መብራህቲ ተዋሂብወን ኣብታ ሃገር ምትእትታው ክገብራ ከም ዝኽእላ ተቓረንቲ ሃገራት እየን። እዚ ድማ ነታ ሃገር ቀታሊኻ ዘይትፈልጠሉ ክሳብ ክንደይ ሰላም ከይህባ። ብኻሊእ ዜናና ድማ ቅልጽም ኤርትራዊ ንጡፍ ዲፕሎማሲ። ሚኒስተር ዑስማን ሳልሕ ኣብ ኣስመራ ዝመደበሮም ዲፕሎማሰኛታት ዝተፈላለዩ ሃገራት ወከልትን ኣህጉራዊ ትካላትን መብርሂ ሂቡ። ትማሊ 18 መጋቢት 2025 ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ናብ ኣስመራ ዝመደበሮም ዲፕሎማሰኛታት ዝተፈላለዩ ሃገራት፣ ኣባላት ጉጅለ ዲፕሎማሲን ወከልቲ ሕቡራት ሃገራት ኣብ ማእኸላይ ቤት ጽሕፈቱ ዓዲሙ ብዛዕባ ህሉው ምዕባለታት ዞባና ሰፊሕ መብርሂ ሂቡ። እቲ መብርሂ ሰለስተ ነጥብታት ዝተጠቓለለ ኮይኑ፣ ኤርትራ ኣንጻር ኢትዮጵያ ኲናት ክትከፍት ትዳሎ ኣላ ዝብል ጠቐነ፣ ስምምዕ ፕሪቶርያ ብዝምልከትን ከምኡ እውን ኢትዮጵያ ኣፍደገ ባሕሪ ናይ ምርካብ ጥሙሕነት ዘካየዶ ዘላ ንጡፍ ዲፕሎማስያዊ ጎስጓሳት ወታደራዊ መናውራን ዝምልከት እዩ ነይሩ። ብተደጋጋሚ ከም ዝተገለጸ ኤርትራ ኣብ ምምርዓን ስምምዕ ፕሪቶርያ ዝኾነ ረብሓ የብላን። ብዓንደ ርእሱ ውጹእ ውሽጣዊ ጉዳያት ኢትዮጵያ ብገለ ወገናት ዝደጋገም ክሲ፣ ህላወ ሰራዊት ኤርትራ ኣብ ክልል ትግራይ ናይ ኢትዮጵያ ቅንጣብ ሓቂ ዘይብሉ ግጭት ንምስዋር ኮነ ኢልካ ዝጓዋሕ እዩ ብምባል ሰራዊት ኤርትራ ኣብ ልዑላዊ መሬቱ እዩ ዘሎ ክብል ድማ ገሊጹ። እቲ መግለጺ ነቲ መንግስቲ ኤርትራ ንኲናት ምስ ኢትዮጵያ ይዳሎ ኣሎ ዝብል ክሲ ንምንጻግ፣ ደግሲ ምምጥጣር ኢትዮጵያን ኣፍደገ ባሕርን መደበር ባሕርን ንኹሉ ዝሰዓበ ዲፕሎማስያዊ ዘመተን ብጽኑዕ ንምኹናን፣ ከምኡውን ንስምምዕ ሰላም ፕሪቶርያ ዝምልከት መብርሂ ንምሃብ ዝዓለመ እዩ። ኤርትራ ናጻ፣ ሓራን ልኡላዊትን ሃገር እያ ዝበለ ሚኒስተር ዑስማን፣ ነዚ ዘየኽብር ብዝኾነት ሃገር ኣካል ይኹን ጉጅለ ዝወሃብ መግለጺ ተኹታኺ ጥራይ ዘይኮነ፣ ምጥሓስ ቀይሕ መስመር እውን ከም ዝኾነ ብምንጻር፣ ናይ ኢትዮጵያ ሕልሚ ዋንነት ኣፍደገ ባሕርን ንዕኡ ተኸቲሉ ዝኸይድ ዜናዊ፣ ዲፕሎማስያውን ወተሃደራውን ዕንደራታት ሕጋዊ ይኹን ፖለቲካዊ መሰረት ከም ዘይብሉ ገሊጹ። ኣመሓዳሪ ዞባ ዳርፉር ሚኒ ማርኮ ኣብ ኤርትራ ናይ ስራሕ ዑደት ኣካይዱ። ካብ ነሓሰ 2021 ኣትሒዙ ኣመሓዳሪ ዞባ ዳርፉር ናይ ሱዳን ኮይኑ ዝተመዘዘ ሚኒ ማርኮ ሚናዊ ምስ ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰብ መዚ መንግስቲ ኤርትራ ተራኺቡ። ሚናዊ ናብ ኣስመራ ኣብ ዝበጽሐሉ ምስ ፕሬዚደንት ኢሳያስ ኣፈወርቂ ብምርኻብ ኣብ ህሉው ኩነታት ሱዳንን ባህግን ድሌትን ዳርፉር ብምትኳር ተመያይጡ። ሚኒ ማርኮ ሚናዊ ፖርት ሱዳን ካብ ፕሬዚደንት ኢሳያስ ኣፈወርቂ ዓሚቕ ኣፍልጦ ኣብ ጉዳይ ሱዳንን ኣብ ሱዳን ተፈጢሩ ዘሎ ሽግራት ሱዳናውያን ባዕሎም ጥራሕ ክፈትሕዎ ከም ዝግባእን ሽግራቶም መመሊሶም ከይተሓላለኹ ካብ ዝኾነ ናይ ወጻኢ ምትእትታው ክሕየቡ ከም ዝግባእ ደጋጊሙ ክገልጽ ዝጸንሐ ኣብ ሓቂ ዝተመርኮሰ እዩ ክብል ናእድኡ ገሊጹ። ብኻሊእ ዜናና ድማ ሰራዊት ኤርትራ ኣብ ልምዓት እዩ ዘሎ። ምሕዳስ ጽርግያታት ዞባ ደቡብ ንኡስ ዞባ ዓዲ ዃላ ይቕጽል። ኣብ ንኡስ ዞባ ዓዲ ዃላ ኣብ ጽገና መስመር ዓዲ ዃላ እንዳ ጊዮርጊስ ተዋፊሮም ዝርከቡ ሓይልታት ምክልኻል ኤርትራ ኩባንያ ህንጻ ብድሆታት ናይ ምስጋናን ምዝንጋዕን እንግዶት ብምድላው ኣተባቢዖሞም። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።